مستيات بيتنا روحس حدش عامت كل تشحن عسران شدشتن يقبرلنا كبرات تخاتلت مستيات بيتنا نايز عامت بخرفنونا نفلم لنا اب تنبل بعل حدش عامت اب اوروبا بركت زباله قطر زلوم سبات هيوتهم سينم كالوت حيالو خا بخبيدن فوكسن قسيلم አለው نزي زملكت مدب كهلونا ايو مسانا صنحو مستيات بيتنا حلقنيا مسل ارترا ጽምብል ሓድሽ ዓመት 2026 ብኣህጉራዊ ደረጃ ብኽብ ዝበለን ብሰላማዊ መንገድን ተኸቢሩስ ንዕኡ ዝገልጹ ጽቡቓት ናይ ዝኽሪ ኣሰኣል እውን ክልጠፉ ንዕዘብ ኣለና። ኣብ ኣውሮጳ ሚልዮናት ሰባት ነዚ ሓዳስ ዓመት ብኽብርን ብሰላማዊ መንገድን ዝተቐበሉ ኮይኖም ካልኦት ሓያሎ ግን ግዳይ ሞትን መቑሰልትን ኮይኖም ኣለዉ። ካብታ ኣስታት 40 ሰባት ዝሞትዋ ስዊዘርላንድ ክንጅምር። ናብ ሎሚ ኣብ ዘውግሐ ለይቲ ከባቢ ሰዓት 1 ፈረቓን ኣብ ስዊዘርላንድ ዞባ ዋሊስ ሓደጋ ከም ዝተፈጸመ ዝሕብር ስልክታት ናብ ፖሊስ ተደዊሉ ኣባላት ፖሊስ ድሕሪ ሒደት ደቃይቕ ናብቲ ቦታ በፂሖም ሰራሕተኛታት መጥፋእቲ ሓዊ እውን ኣይደንጎዩን 40 ኣምቡላንሳት 10 ሄሊኮፕተራት 150 ሰራሕተኛታት ጥዕና ብቕጽበት ኣብ ቦታ ሓደጋ ተረኺቦም እቲ ባርዕ ኣብ ሓደ ባሪ ተወሊዑ ንዓይኒ መሰኻኽር ከም ዝገለጽዎ እቲ ባር ኣብ ላዕለዋይ ክፋልን ኣብ ናይ ትሕቲ ምድርን ቦታ ዓማዊል ክሕዝ ዝኽእል ስለ ዝነበረ ባርዕ ምስ ተላዕለ እቶም ኣብ ትሕቲ ምድሪ ዝነበሩ ቀልጢፎም ንደገ ክወፁ ኣይከኣሉን ንግዳም ንምውፃእ እውን ብዙሕ ፀደፍደፍ ነይሩ ገለ ሰባት ኣልባሳቶም እናተቓፀለ ይሃድሙ ነይሮም በዚ ባርዕ ምኽንያት ኣስታት 100 ዝኾኑ ብከቢድን ፎኪስን ቆሲሎም ኣብ መላእ ስዊዘርላንድ ኣብ ዝርከቡ ዝለዓሉ ሕክምናታት ክንክን ይረኽብለው ኣብ ከተማ ሎዛን ዝርከብ ንዝተቓፀሉ ሰባት ብፍሉይ ዝሕክም ሆስፒታል ኣስታት 22 ግዳያት ተቐቢሉሎ ገለ 12 ዝኾኑ ናብቲ ኣብ ከተማ ዙሪክ ዝርከብ ናይ ዩኒቨርሲቲ ክሊኒክ ተላኢኾም ገለ እውን ናብ ከተማ ጀኔቫ ዝበረሩ ኣለው ሎሚ ሓደ ካልእ ግዳይ ናብ ከተማ ሽቱትጋርት ጀርመን ክበርር ምዃኑ ይሕበር መንነት ናይቶም ግዳይ ሞት ኮይኖም ዘለው ፖሊስ ብዕሊ ኣይሓበረን እቲ ቦታ ብቐንዱ ብመንእሰያትን ደቂ ስዊዘርላንድን ኣዝዩ ፍቱው እዩ ዜጋታት ኢጣልያ ፈረንሳን ኣሜሪካን እውን ይበፅሕዎ እዮም ኣብታ ንእሽተይ ከተማ ኣስታት 2600 ናይ ሆቴል ዓራትን ኣማኢት ንበጻሕቲ ሃገር ዝካረዩ ኣባይትን ኣለው ጠንቂ ናይቲ ሓደጋ ዛጊት ብንጹር እኳ እንተዘይተፈልጠ ብሰብ ዝተፈጸመ መጥቃዕቲ ከም ዘይኮነ ሰብ መዚ ገሊፆም ንዓይኒ መሰኻኽር እቲ ሓደጋ ምናልባት ናሕሲ ናይቲ ባር ምስ ተቓፀለ ዝተፈጥረ ክኸውን ከም ዝኽእል ይግምቱ እዚ ዜና እዚ ካብ ስዊዘርላንድ ሓሊፉ ንመላእ ዓለም ኣሰንቢዱ ይርከብ ግዳያት መንነቶም ንምፍላጥ ነዊሕ ክወስድ ከም ዝኽእል ፖሊስ ስዊዘርላንድ ዝሓበረ ኮይኑ ሚኒስትር ጉዳያት ወፃኢ ኢጣልያ ንምንጭታት ፖሊስ ስዊዘርላንድ ብምጥቃስ ኣብ ዝሃቦ ሓበሬታ ኣስታት 40 ሰባት በቲ ባርዕ ሞይቶም ኣለው እቲ ግዳይ ባርዕ ዝኾነ ለኮንስታሌሽን ዝተባህለ ባር ኣስታት 300 ዓማዊል ክሕዝ ዝኽእል ዓቢ ባር እዩ ኣብ እዋን ሓደጋ ከዓ እቶም 100 ዝኾኑ ኣብ ትሕቲ ምድሪ ናይቲ ባር ኮይኖም ይዘናግዑ ነይሮም እዚ ከምዚ ኢሉ እንከሎ ኣብ ጀርመን እውን 2 ደቂ 18 ዓመት ባዕሎም ብዝሰርሕዎ ተባርዐ ምኽንያት ህይወቶም ስኢኖም ኣለው ኣብ ከተማ ቢለፈልድ ጀርመን ዝቕመጡ ዝነበሩ ዞም መንእሰያት ንጽምብል ሓድሽ ዓመት ዝኸውን ተተኳሲ ባዕሎም ሰሪሖም ብምድላው ክትክስዎ ፈቲኖም ሓደ ካብኣቶም ነቲ ባዕሉ ዝሰርሖ ተባርዐ ነገር ኣብ መሬት ፍሒሩ ቀቢርዎ ድሓር ኣብ ልዕሊኡ ካልእ ተባርዓቲ ነገራት ደርዲሩሉ ከም ሓሳቡ ነቲ ላዕለዋይ ተባራዒ ምስ ወልዖ እቲ ኣብ ታሕቲ ዝቐበሮ ከዓ ቀሲሉ ንኽትኮስ እዩ ኮይኑ ግን ነቲ ላዕለዋይ ምስ ኣቃፀሎ ግዜ ሃበን እቲ ተባራዒ ኣብ ገጹ ተተኪሱ ኣይጸንሐን ከዓ እቲ ወዲ 18 ዓመት መንእሰይ ብቕጽበት ኣብ ዘለዎ ዓሪፉ ኣዕሩኽ ግዳያት ነዚ ፍጻመ ኣብ ቅድሚ ዕንቶም ይዕዘብዎ ነይሮም በቲ ዝረኣይዎ ከዓ ኣብ እምርኦም ዘይሃስስ በሰላ ገዲፍሎም ኣሎ እቲ ናይ ሞት ሓደጋ ክልቲኡ ኣብ ሓንቲ ናይ ጀርመን ከተማ ኣብ ከተማ ቢለፈልድ ተፈጺሙ ኣብ ኣውሮጳ ክሳብ ሕጂ ኣብ 3 ሃገራት ናይ ሞት ሓደጋታት ከም ዘጋጠመ እዩ ዝጽብጸብ ዘሎ ኣብ ጀርመን ብዘይካ ናይ ሞት ሓደጋ ካልኦት ብዙሓት ሰባት እውን ኣካላዊ ስንክልና ዘጋጠሞም ኣለው ሓደ ወዲ 23 ዓመት ኣብ ሮስቶክ ዝቕመጥ መንእሰይ ብሰንኪ ናይ ሓድሽ ዓመት ተተኳሲ ጸጋመይቲ ኢዱ ተቆሪጹ
حانت كالي أب كتما لايبسيك تقمت قال 16 عامت كا بحدا أب جرمن كل زخونة تبارعي أب إداوا بخبيد قوسيلا أب حكمنا تقللا أب رئيس كتما برلين نتبع على تنبل 11 عامت نمحلاو أستات 4000 أبالات بوليس توافيرم نيرم أب منغ أبالات بوليسن منسياتن بزنبر عقرقر 30 بوليس قوسلون كلو 427 أب تحت قيداتيوم أب تختما لوم ليتي بمخنيات 11 عامت بزنبر تتقاسي أستات 37 أب حكمنا يلو قال خبأتهم أتابعتهم ويأداوم استقرصوا يركبوهم كافتم 30 أتم شمونته تحت عدم خوينم كاب 14 17 عدم زلوميم حكايم كا بتلومي ليتي زبصحهم حدقا ازوم منسيات امصاي هيوتهم بآلوتا صلوا خحدرلهم يو إيلام قال منسيات نتي تتقاسي ناب قصوم سلا زقربوه اب قصوم زنددون اعينتم زقصلون ون الو دحر برلين اب جرمن كاليت زعبيت كتما زخونت كتما هامبورغون سلاماويت اينبرتن ጉጅለ መንስያት ናብ መንበረ ኣባይቲ ኣባላት ፖሊስን ሕክምናን ኮነኢሎም ተተኳሲ ብምድርባዮም ምስ ፖሊስ ዕግርግር ፈጢሮም በዚ ምኽንያት 10 ኣባላት ፖሊስ እታ ከተማ ቆሲሎም ኣብ ላይፕሲግ እውን ዝቆሰሉ ኣባላት ፖሊስ ኣለዉ ብዘይካዚ ብዙሓት መካይን ከም ዘይነበራ ሓሙኽሽቲ ተቐይረን ኣለዋ ገለ ኣባይቲ እውን በቲ ተተኳሲ ምኽንያት ግዳይ ባርዕ ኮይኖም ኣብ ኔዘርላንድ ወይ ሆላንድ ክልተ ሰባት ህይወቶም ሲኢኖም ሓደ ወዲ 17 ሓደ ካልእ ወዲ 38 ዓመትን ኣብ መዓልቲ 1 ዓመት ብሰንኪ ተተኳሲ ካብ ዓለም ተሰናቢቶም እቲ ክሳብ ሕጂ ዝዓበየን ኣስካሕካሕን ኮይኑ ዘሎ እቲ ናይ ስዊዘርላንድ እዩ ኣብቲ ሃገር ዘጋጠመ ሓደጋ ኣዝዩ ገዚፍ እዩ ንብዙሓት ግዳያት ሞትን መቕሰልትን ዝገበረ ናይ ስዊዝ ናይ 1 ዓመት ናይ ባርዕ ሓደጋ ገና እኹል ፀብጻብ ምስ ተገብረ ቁፅሪ ምውታን ክውስኽ ከም ዝኽእል ይግለጽ ኣሎ ፖሊስ ብዛዕባ እቲ ሓደጋ ኣዝዩ ውሑድ ሓበሬታ እዩ ዝዝርግሕ ዘሎ ነቲ ጉዳይ እውን ብጥንቃቐ ዝሓዞ ይመስል ኣብ ኣውሮጳ ዝኾነ ሰብ ተተኳሲ ገዚኡ ኣብ መዓልቲ 1 ዓመት ንላዕሊ ክትኩስ ይኽእል እዚ ነዊሕ ዝጸንሐ ባህሊ ግን ንብዙሓት ግዳይ ክገብር ዝጸንሐ ነገር እዩ በዚ ተተኳሲ ምኽንያት እቶም ኣፍረይቲ ነጋዶን መንግስትን ልዑል መኽሰባት ይኸዕብቱ ከም ኣኽለባትን ደማሞን ዝኣመሰሉ ናይ ገዛ እንስሳታት ግን ኣመና ኣብ ትሕቲ ፍርሒ ይወሓጡ ህዝቢ እውን ዝተፈላለዩ ሓደጋታት ይወርዶ ኣከባቢ ይበላሾ እዚ ነገር ብሕጊ ክኽልከል ኣለዎ ዝብል ምንቅስቓሳት እኳ እንተሎ ክሳብ ሕጂ ግን ክዕወት ኣይከኣለን መንግስቲ ባዕሉ እንተዝትኩሶ ካብ ናይ ሰብን ንብረትን ክሳራ ምተዳሕነ ነይሩ እቲ ጉዳይ ገንዘብን ቁጠባን ስለ ዝኾነ ግን መንግስቲ እውን ዝደልዮ ይመስል ዓመት ኣብ ኣውሮጳ ሰባት ብፍላይ ከዓ ውልዶ መንስያት በዚ ተተኳሲ ምኽንያት ህይወቶም ይስእኑን ይቆስሉን ኣለዉ ዝቕየር ፖለቲካ ግን ኣይተረኣየን ብሓፂሩ እዚ ናይ ኣውሮጳ ስርዓት ዘይብሉ ናይ ጽምብል ዕግርግር እዩ ተባሂሉ ክግለጽ ይከኣል ኣብ ሕብራት ኢማራት ዓረብ ወይ ዱባይ እንተርኢና ዝኾነ ሰብ ብኢደዋኒኑ ክትኩስ ብሕጊ ይኽልኩል እዩ መንግስቲ ባዕሉ ደስ ዘብል ብዝተዋሃደ መልክዑ ዝቐርብ ናይ ተተኳሲ ምርኢት ንዜጋታቱን ንበጻሕቲ ሃገርን የቕርብ ዓመት ከዓ ጽምብል 1 ዓመት ብሰላም ይሓልፍ مستيات بيتنا مستيات بيتنا نحكينا مثل إرتران من صغراء استفعالية صحفات تنقص مثلتاتن كعدم محتتاتن حذا بذكرات كبر أب إن ترى الوقت تقرب مدبيا كفوت لساني من يزعج وني عيسجدن علي عبطاقوت ملاخي كطاوخ يقنا مسلي فتحي